مسكرم عسرت حديو ناسلالف عالم زغيرت علات لعلي 3000 حيوات زهالقلو شبراو مدقعتي استفصملو ابزي اب يونايتد ستيتس قدمي 18 عامات كما يمسكم كاب الدمص امريكا تولد غبريل درو حدش عامات قدوس يوحنس ونيو لومي صباح حموس 2012 كاتيوم كل مدلواتنا ابز تمركوسه وي بمخنيات زي فصامات استحاحازه كخوني مجمرا غن حصر زبل زينا بغبر مدهن كما يتمسيو زينا انه امريكاويان 11 مسكرم 2011 قوازرا فرنجي اب نيويورك فيرجينيا بنسلفانيا نزتفصمن ناستات 3000 سبات تقتلن شبراوي مدقعتي ذكرهم موعلام لومن غو بريزيدنت دونالد ترامب مسبعلت بيتهم قدماويت مبيت ميلانيا ترامب او وايت هاوس نزتخايده ناي حلنا صلوت مريحمو صيني حمد ما ترامب نسدرا بنتاغون نزتقاتلو 184 سبات ابزسمعوا مدره اتعلت سمباده سقاين حزنن نزتملو ايو نيرو لهم نتيك مع 18 عامات نبره علت مقتل بريزيدنت مايك بينس دما بنسلفانيا ابزتخايده سنسرعات تساتيفهم علو سراويت مكلخالي إثيوبيا نزتوسنو عبالات داعش أبقوت ركم زو عالن زي تتحزوون كم زلون أفليتو مخطري تماجر شومن علافو وفري سرحتاتن حيلتات مكلخالي إثيوبيا جنرال برهانو جولا مسغازيتا أديس زمن أبزكاير ووك على منلس داعش مالتوون IS أبستفلالوي كبابتات إثيوبيا من قصقاس تدقاقام فتنة غيرو كم زفشلو بمقلاس كن كابستفلالوي كبابتات زمال مالوم سلطنا زواسدون زتطمقون كم زلو منغستي فليتو مالو زلعاله كتتل ما يغبرالو يلام سراويت مكلخال نتهاجر نمحلاو نزتوهابو كبير حلافنت عبرت يسرح كم زلو جنرال برهانو غاليسام داعش ابيتي باي راي زلو ناي نغراتن بوليتيكاوي زي مرغغان مچو كنتات كم زفترلو اب كينيا نايز مدبرو ساحان انستيتيوت مرمر دايركتور مات برايدن قدم قبل نيفي غاليسام نيرام بزعبازي كاب صحفت ايتماجر شوم مبرهي نمركاب دبركو صحري هاي سلطني بل صبصاب سيون غرما حمام عاصو نممكات بعمتو توسخي كل بليون دولار انت تمدبو عاصو كاب عالم كتف مخاله يبل لما عند ربع لانسر بستبهالنا حكمنا مسعيد زوصة ريبورت عاصو بعمتو مبزحدو حصانات نزخونو أستات 435 شح سبات يقتل أبز كفل زمن أنصار تحمام استخايدة قتم زدم وصيت ترائيو أب عالم اللوز بهالو 4 حدا تمرامرتن كيلاتاتن عاصو أبزها صحف وريبورت أب عالم نحمام عاصو نممكات ببعمتو 4.3 بليون دولار وصايا كم زخون قمي تمارلو اتحمام أب 5 قوادرا فرنجي كاب عالم نمدفع ببعامتو كالي كل بليون دولار كم زادلون وصيخم قالي سمارلو ناي بريزيدنت دونالد ترامب مخاري هاقراوي ساتشا جون بولتون كاب سلطان مورادهم من محدار ترامب مس إيران بزحاش أقباب كراخة بيخيلي إلهم وهاب قال منغستي إيران علي رابيي لما عن تروبو عبزها وقال بولتون ملكت ناي أمريكا بوليسيتات رسمي يومي لموام ناي يونايتد ستيتس منستر قدات وزا مايك بومبيو ترامب نبولتون كاب سلطان مبرارهم نايتون بريزيدنت بوليس وزاي اي كيروني لما موداتا ناي هونغ كونغ اكتيفيست جاشوا وونغن منستر قدات وزاي جرمانن اب قربا دحر مرخبهم چاينا نكلت اوي ركبات سغود ايو كتبل بمصواع نا امباسادر جرمن اب بيجينغ صويعا كم زراربتهم تفليتو سينا ابزي زازم عنينا قبل عبدنا خمسة معكم أمريكاويان لومي ربوع الماب بالعصر شمونتا جزيا بنيويورك فيرجينيا بنسلفانيا 3000 سبات باشبرت تقتلوا علاتي ذكروا له وكلات نازل أخو ريبورتات بتر سلطان كوروبي بريزيدنت دونالد ترامب نزعلت زئا اب وايت هاوس كوينوم يوم ذكروما نسوم نتسن سرعة الزغري لك اتافلاميت نفاريت اب نيويورك مس زنبر هنصا وورلد تريد سنتر زتلاتمه تلو ساعات يوم ذكروم
ፈጠርቲ ራዕዲ አልቃይዳ ዝጨወይዋ ካልአይቲ ነፋሪት ፔንታገን ወይ ከዓ ሚኒስትሪ መከላኸሊ አሜሪካ ድሕሪ ዝፈጸመቶ ምልታም ንዝሞቱ ድማ ኣብቲ ቤት ዕዮ ተረኺቦም ክዝክሩ መደብ ነይሩዎም ትራምፕ ምስ ኣባላት ቤተሰቦም ኣብ ፔንታገን ብአልቃይዳ ዝተቐትልዎም ተራኺቦም ነቲ ስነ ስርዓት ዘኪሮም ኣለዉ ፕሬዚደንት ትራምፕ ከምዚ በሉ For the families who join us, this is your anniversary of personal ምሳና ዝኾንኩም ስድራ ቤት ግዳያት እዚ ናትኩም ስነ ስርዓት ዝኽሪዩ ውልቃውን ነበራይን ክሳራይ ወሪድኩም እታ ዝነበረትኩም ናይ መወዳእታ ምስዓዓም እታ ናይ መወዳእታ መፀዋዕታ ቴሌፎን 1000 ግዜ ኣብ ሕልናኹም ተመላሊሳ ከም ትኸውን ፍሉጥ እዩ እታ እፈትወከ ዝብላ ቃላት ኣይትረሳዓኩምን ኣብ ኒውዮርክ ቤተሰብ ግዳት ኣብቲ ግራውንድ ዜሮ ተባሂሉ ዝጽዋዕ ክልተ ህንጻታት ማእከል ንግዲ ዓለም ቆይሙሉ ዝነበረን ብፈጠርቲ ራዕዲ ዘብረርወን ነፈርቲ ዝፈረሱን ህንጻታት ዝርከበሉ ስፍራ ተረኺቦም ስነ ስርዓት ዝኽሪ ቀጺሎም እዮም ትራምፕ ነቲ ቅድሚ 18 ዓመት ልክዕ ከም ዛሎሚ ንዝተፈጸመ ክዝክሩ ከለዉ ከምዚ በሉ I was looking out of a window from a building in Midtown Manhattan directly at the World Center. ኣብ መንሃተን ከለኹ ብመስኮት ገዛ ያቢለ ዝረኣኽዎ ነገር ሎምውን ይዝክረኒ እታ ካልአይቲ ነፋሪት ብዝለዓለ ናህሪ ምስ ካልኣይ ህንፃ ማእከል ንግዲ ዓለም ክትላተም ከላ ትዝ ይብለኒ ደጊም ዓለም ከም ትልወጥ ብሩህ ኮይኑ ተራእዩኒ ምክትል ፕሬዚደንት አሜሪካ ማይክ ፔንስ በወገኖም ኣብ ቫክስቪል ፔንስልቬንያ ጥቓ ነፋሪት መገዲ ኣየር ዩናይትድ በረራ ቁፅሪ 93 በቶም ፈጠርቲ ራዕዲ ዝተሓምሸሸትሉ ቦታ ኣብ ዝካየድ ስነ ስርዓት ዝኽሪ ክሳተፉ እዮም ቅድሚ 18 ዓመታት 19 ኣባላት ጉጅለ አልቃይዳ ን4 ነፈርቲ ከም ዝጨወዩ ይዝከር ቅድሚ ኣስታት 80 ዓመት ኣብ 1941 ብኣቆጣጽር ኣውሮጳ ኣብ ፔርል ሃርበር ካብ ዝተኸሰተ መጥቃዕቲ ብተወሳኺ ንኣንፈት ኣተሓሕዛ ጸጥታ ኣሜሪካ ዝቐየረ መጥቃዕቲ 11 መስከረም ሽዑ ፕሬዚደንት ዝነበሩ ጆርጅ ቡሽ ኣብ ልዕሊ ፈጠርቲ ራዕዲ ኩናት ኣውጆም ንኣፍጋኒስታን ከም ዝወረሩ ይዝከር አሜሪካ ዝመርሐቶ ግንባር ጣሊባን ይመርሕዎ ዝነበረ ስርዓት ኣፍሪስዎ እንተኾነ ኣብ ታሪኽ አሜሪካ ተራእዩ ብዘይፈልጥ ኣገባብ እቲ ውግእ ሎምውን ይቕፅል ኣሎ አሜሪካ ነቲ መጥቃዕትን ዘዋረደ መራሒ አልቃይዳ ዝነበረ ኦሳማ ቢን ላደን ንዓመታት ደልያቶ ግን ክትረኽቦ ኣይከኣለትን ነይራ ኣብ መወዳእትኡ ግና እቲ ጥቕዓት ምስ ተፈጸመ ድሕሪ 10 ዓመት ፍሉይ ሓይሊ አሜሪካ ንኦሳማ ቢን ላደን ኣብ አቦታብድ ዝተባህለት ከተማ ፓኪስታን ኣብ ሓደ ህንፃ ከም ዝቐንጸልዎ ይዝከር ፕሬዚደንት ትራምፕ ሎሚ ንጉጅለታት ፈጠራ ራዕዲ ኢሎም መልእኽቲ ሓለፉ If for any reason they come back to our country, we will go wherever they are. ብዝኾነ መለክዒ ናብ ዓድና ክመፁ ኢሎም ተወሲኖም ናብ ዝኣተዉ ኣቲና ክንሃድሎም ኢና ኣሜሪካ ክሳብ ሎሚ ተጠቒማትሉ ዘይትፈልጥ ሓይሊ ክንጥቀም ኢና ብዛዕባ ሓይሊ ኒውክሌር ኣይኮንኩን ዝዛረብ ዘለኹ ኣብ ርእሲኦም ዝፍጸም ተራእዩ ዘይፈልጥ መጥቃዕቲ እዩ ከጋጥሞም ንዝኽሪ እቶም ቅድሚ 18 ዓመት ብአልቃይዳ ዝተቐትሉ ሰባት ኣብ ሰለስቲኡ ስፍራ ማለት ኣብ ኒውዮርክ ቨርጂኒያን ፔንስልቫንያን ሓወልቲ ቆይሙሎም ኣሎ ሓወልቲ ኣብ ፔንታገን ሽዑ ንሽዑ ተዛዚሙ ሓወልቲ ኣብ ማእከል ንግዲ ዓለም ኒውዮርክ ግና ንውሕ ዝበለ ግዜ ወሲዱ ሎሚ እቲ ሓወልቲ ኣብ መላእ ኣሜሪካ እቲ ዝነውሐ ህንፃ ኮይኑ ይረኣይ ሰምዑ ዘለኹም ድምፂ ኣሜሪካ እዩ ኣብ ኤርትራ ብምኽንያት በዓል ቅዱስ ዮሃንስ ዝናር ስነ ጥበባት ዞባ ማእከል ትበሃል ጉጅለ ባህሊ ምስ ምምሕዳር ንዑስ ዞባ ሰረጃዓ ብምትሕብባር ኣብ ዛግር ታሪኻዊ ኣዳራሽ ሓፋሽ ዛግር ባህላዊ ምርኢት ኣቅሪባ ነይራ ብርሃነ በርሀ ዝርዝሩ ሒዙልና ኣሎ እቲ ባህላዊ ምርኢት ኣዳራሽ ሓፋሽ ዛግር ዝተገብረሉ ቀንዲ ምክንያት ሓላፊ ስፖርትን ባህልን ዞባ ማእከል አቶ እንድሪያስ ኣስመሮም ንቪኦኤ ተዛሪቡ ዝናር ጥበባት ዞባ ማእከል ሓደ ካብቲ ዕላማቱ እቲ ዝጭበጥን ዘይጭበጥን ቅርስታትና ዝያዳ ንምጉልሑን ንምልላይን ብኡ መጠን ከዓኒ ንምዕቃው መጠን ክስራሓሉ ኢና ኣብዚ መሪፅና ያደልና ኣዳራሽ ሓፋሽ ዛግር ታሪኻዊ ቦታ እዩ ህዝባዊ ምንባር ኣብ 77 ሓፋሽ ይንቃሕ ይወደብ ይተዓጠቕ ብዝብል መሪሕ ጭርሕኡ ዝያዳ ከም መወደብን ከም መዛተይን ባይታ ዝጥቀመሉ ስለዝነበረ ዝያዳ ታሪኹ ንምጉልሑን ብኡ መጠን ከዓ ኣፍልጦ ይዕቢና ንምዕቃው መጠን ክንስራሓሉ ኢና
مزي كبور بعل قدس يوحنس مسو تفاعلي مسنادوتات أدرينا نتي بعلتي دمكتو نسرحلو لنا أبتعلت مسكالا أي سئلة ومرئي زغربة أرتيست أفورك هايلة بوغانو نبهالن تاريخ نزغلسو زتفل عليو سنة أباو سرحات كم زغربة تزاريبو كساب عسران كلتن قبعة فوتوغراف فترة زلو كولاج زي 4 حبيتي طبابات أوها هيدنا أقريبنا يوم مالتي زاقر تاريخاو بوتا أبعبي تاريخاو بوتا مقبارناس دسيلونا أطون رياس أسمرو أتي زقرب بحلاوي مريد نبعال قدس يوحنس زنس أبار كم سخونة قليسو بعل قدس يوحنس نتي منفساو بعلاتنا زيادة أبزي ورحزي زدرفو زقطمو ماسب نعو زملكت زكاير زنورو نعو نتي بحلاو تنسائي بزاز آخر مقدي تمدلوات تدالي دلو بس ممحدار نوزوبا سرجغا كوينانا دالينيا سلزي زبي نتبعال بزن توارغ مقدي الواساتو لبيسو نعو زدلي إخلامايا بدلاو هنا تدالينا لزلنا قدس يوحنس فلامي عمتنا بعرزين كبري دكتو تأمر زعم وهبتي وزب زي نقر هنس مسكلة انقوع تقلقلة قابل اللقسو أهلي زدلدلة يوحنس قدسي نزل عالم نقسي كبرتك يوم كبري انقوع عني يا سياسي يولا زنبسي صلى خبر بهلي كبريو صلالي أرتيست أفورك هايلة عدراش حفاش ساقر حزوان زلو تاريخ بخمزي يبره وكذاكر تلقاس 7 5 تلاسي دوكم أمصوهم يلزلاهم دوكم عريقهم دموصو ملو حزب سمارة أبزا قدمي قادة قول مأليت نفلفل سلومنا نقلن تابوتات ساعة جيس بزي أخ قلت الكازخيل أبجي منقصة إلى مرام يو أمود داتا أتون رياس أسمرو من أرتيست أفورك هايلن نايسناي من نيت ملأوتهم أم حلالي فهم أهجراون منفسهم بعلاتنا زيادة مدرع كون أب سنتوب كلنا بعازق بو تاريخي يخون هاد الناس زخاخرة نغطى لقاء معكاون أب تنسينا تو أم مسرحني زيادة نتفضل اللامو نزيز ملكوت أكل كافلو جام خبر كل زاكاتا متوع أنيلي نبعكي بزي أو دعمت زي دس بلكايو نقوله زبي إرترا وارساي كالو نقولهم نقع أبزي أبتحكم إبل برهانة يعني نبرهانة ناب إثيوبيا خنحلف أبي كتما مغلي أبي عداقة طلب قعن كابتن بمخنيات حدش عامزو على واقع دما قليهم كابتن زحالف بعال زحاي شي قبلو خلو كالو دما زيادة كبيرو يبلو على فسها نابت عداقة تزاويرو نلسع بليو خلو أب قبل 17 عداقة رأينا تبهالنا بزفلت عداقة تقلق إلى نيرين حيالنا بارختها مقالة أب هايتا عداقة يتنهنين عداقة حدش عملت كلتشين 10 عامة مرة كاول ديان سمين قندرن زعاتوات لبقي بيون بارن ميزان كحزن كي كانن كم زقورو يزاربو تموي كورم تسفاي بان سرحينا قاداوي لما عملت عداقة كاوي فاش قال نورا حجي غنشو لعاوية الحمي 10 شعبت يعني راه الناس لا شعبته 10 أروح أنا أشتي مالتي عيد ولت عرح قوينا لا 10 3 6 4 أبز حالفه 10 5 10 4 نير احنا قلت شي يونتني يومات مغنياتو يا امسكرم يقنساين امسكرم او زي حدش عام زلو مراتو يسمع كمل علاقه انا باقي لهم حدش عامتن وانجي زرزرا 6 شعات لني واي حالفه 10 3 شتني واي ازيدي شعات شمونتني نكيلو مالدي اسكشم كا صراحه نغرني تولى رانا يليبال فرحينا قدايه قيل بقي عداقه قل بقي خمي يالو مسنا يحلف فاسيغا نوارد عداقه شو وسيخو خو ساعات لرلو وسيخو فتو برها افيرخا وسيخو زي مسيخا وسيخم حريفيو قالي وسيخو بلا قالي كيلو كمي وارا خبيريو تاي بعلنا نوفر لنا سل الخبر ام بزاقد كل سو غزيام خدا زاقد ساعات زي يصنحي نير مچ فاسيغا بقى
3 5 لجزء أنا صبوا بقعيو عوي هذه 4 5 لوسخ بقعي ماشي ግን ካብ ጎንደር ካብ ወልዲያ ዝኣተዋስለ ዘለዋ ናይ ዕዳጋ ምንካል ዝብሉ ኣለዉ ስዳ ብልበለፀ እንዲዩስ ናይ ትግራውን ተዓፂና ማሕራኦም ዝሰርሕዎ ለው ስራሕ ብልበለፀ ስልካ ቦታታት ስለል ተዓፃፀየ ካብኦም ካብ ሸቃጦ ስለንቅበል እዩ ለኽብረን ምክንያት በበዓልካ ከይድካ ካብ ርሑቅ ቦታ ይቕንስ እዩ ንእሽተይ ወይ ትኽእልን ምስቲ ለሎ ህውከት ቦታታት ኣብ ትግራይ ጥራይ ለለ ሰላም በካሊእ ቦታስ ኣይንኽእልን መጀመርያ ነው ሙሉእ ሽምካ ንገረን እስኪ ማፍቶም ብራነ ይበሃል ከመይ ፀኒሕኩ ዕዳጋ አዲስ ዓመት ያው ናርኔን ሸምቤ ቆንጆ ያደጋካ ናይ ዝሓለፈ ፋሲካ በዓልና ዋደድርካ ኣብዚ ነበሩ ኣብዚ ኮይኖም ኣለዉ ስኮልን ዓመል ተገዘ ናዝል ተገዘ ቢያንስ ናሻር ሸፈላላይ ከሎ ይኸል መቸም ግን ሓድሽ ዓመት ስለዝኾነ ግዴታ ይደስልካ ክትገዛ ሻነ እስኪ ሽምካ ንገረን መጀመርያ መላእክ ተስፋ ይበሃል እንታይ ክትገብር ዘለካ ሎ ማንት በጊዕ ገዝ ለውድ ዓመት ከመይ ረኺብካ ናይ ሎም ዕዳጋ ናይ ፋሲካ ድዳሕና ዝቐነሱ ይመስሉ ከዚና መፂና ኩሉስ ብበዓቆም ኣማራጭ ነው ከዚ ዝሓለፈ እስካብ 3500 ነበሩ እስካብ 2008 ገለ ካብ ልወርድ ነው ማለት ኩሉስ ዳሕና ምሓሽተር ጊዕና ጣል መንግስቱ ፀሐዩ ከሰሜን ጎንደር ፍየል ንግድ 10 ምናምን ገበያው እንዴት ነው ያለው? ገበያው ያው መቃውን ረከስ ብሏል። ለምንድን ነው የረከሰው? ፍየል በዝቷል። የፍየል እርባታ ነው በአካባቢው ያለው። ሽመይ መንግስት ይበሃል ካብ ሰሜን ጎንደር የመፀ ንሌላ 10 ዓመት ብጠለብ በጊዕ ንግዲ ዝመሓደር ካብ ዝሓለፈ ዕዳጋ ሎሚ ሕስር ኢሎም ኣለዉ ምክንያቱ ኣጣል ብበዝሒ ስለ ዝኣተዋ ኩሎም ንዝሃቡን ሓበሬታ ክብረት ይሃበለይ ርሑስ በዓል 1 ዓመት ንድምፂ ኣሜሪካ ሬድዮ ኣለም ፍስሓ ካብ መቐለ ቀኒልና ዓለም ሰምዖ ዘለኹም ድምፂ ኣሜሪካ ካብ ዋሽንግተን ዲሲ ክንሓልፍ ናብ ክልል ኣምሓራን ክልል ትግራይን ምክትል ርእሰ ምምሕዳር ክልል ትግራይ ዶክተር ደብረጽዮን ገብረ ሚካኤል ኣብዚ ሓድሽ ዓመት 2012 ምርጫ ኣብ ግዚኡ እንተዘይተኻይዱ ናይ ሃገር ምብታን ከስዕብ ይኽእል ኢሉ ሙልጌታ ኣጽባሃ ምስ ርእይቶ ማእከላይ መንግስቲ ኣተሓሒዙ ነዚ ዝስዕብ ልኢኹሎ ምክትል ርእሰ ምምሕዳር ብሄራዊ ክልላዊ መንግስቲ ትግራይ ዶክተር ደብረጽዮን ገብረ ሚካኤል ኣብ መግለፂኦም ን2012 ንመላእ ህዝቢ ኢትዮጵያ ናይ እንኳዕ ኣብፅሐኩም መልእኽቲ ኣመሓላሊፎም እዮም እቶም ምክትል ርእሰ ምምሕዳር 2011 ትግራይ ብተስፋን ፈተናን ዝሓለፈትሉ ዓመት ነይራ ኢሎም ህዝቢ ትክልልን ነቲ ክልል ይመርሕ ዘሎ ውድብን ጸለመታት ዝተኻየደሉ ዓመት ነይሩ ብምባል ተዛሪቦም ብፍላይ ብመንግስቲ ሚድያ ሓዊሱ እቲ ህዝቢ ናብ መጥቃዕቲ ዘእቱ ዶክሜንተሪ ፊልምታት እውን ዘቐረበሉ ዓመት ነይሩ ኢሎም እዮም ዕላው ወፍሪ ባህል ካሊ ዕላው ዝኾነ ወፍሪ ማእከላይ መንግስቲ ጀምሮ ፌደራል መንግስቲ ትንገተኛ ውድባት ንብለን በዓሎምን ተኣሳሲሮም ዓብይ ወፍሪ መካይዶም ስለዚ ኣብ ልዕለት ውድብ ንዝኽልል መንግስቲ ዝመርሕን በዓለት መንግስትን ህዝብን ዓብይ ጻቂ ዝተፈጠረሉ ዓመት ይሆኑ ለንልና ከም ህዝቢ ክባሳበስ ከም ህዝቢ ብሕማቅ ክረአ ዝጸንሐ ወፍሪ ክነብ 2011 ተጠናኺሩ ቀፂል ዓብይ ወፍሪ ኣብ ልዕልና لأنه هو اللي حزبنا بزحيو سلام سفينة سبات مسار توايلو معت فيلمات سرحلو كله ميديانا نايم أهل عدي أو حدا أوان حدا عينت ملك تخلف أو كل جزء من تاخد أتو توارد سرحت سريع ناو كالي يسخف سلزي كنا تيهون قبل الحزب تجراي ببخاوي طبعا كفتسن ولا علي حقي ناي مخبار كيد دما بهر فليخا مأسار نيرو زبلو دكتور دبرتيون ابزي خيدي ناي خالوت بهر تولدتي استأثر ولا انت نبرو تخرت زتجبرلو جنا اب تولدتي تجراي نيرو كبلو جليصوم يم بتوساخي ايكونومياوي منقسقاس تجراي نمعغات منجدتات معصاو بتوساخون اداغا حزبታት ትግራይና አምሓራን ዝጎድ መኪናታት ብምኽታር ስርቂ ዝተኻየደሉ ዓመት ነይሩ ኢሎም ኣብ 2011 ንመጥቃዕቲ ዝተሰናደአ ሓይሊ ነይሩ እዩ እዚ ግና ንሕና ብዝገበርናዮ ናይ ጸጥታ መሓውር ምጥንኻር ክመጽእ ንዝነበረ መጥቃዕቲ ጠጠው ክነብሎ ኪኢልና ኢሎም ኣብ 2011 ካብ ዝነበረ ፍጻመታት ድማ ኢታማጆር ሹም ሓይልታት ምክልኻል ኢትዮጵያ ሓዊሱም ኣመራርሓ ክልላት ኣብ ሓደ መዓልቲ ዝተቐተሉ ነይሩ እዚ ድማ እቲ ሓደጋ እናተጋደደ ኸይዱ ክሳብ ቅትለት ከም ዝበጽሐ ዘርኢ ኢሎም ከይዱ ፎቶ مودعتا نو قنصلاتات تسجير باردار جمر نو جنرالات نو ኢትዮጵያ ጀነራላት የም ግን ተጋደልቲ ጀነራላት የም ህዝብ ትግራይ ዝፍረም ጀነራላት የም ንሳቶም አድራ እዚ ወጥሪ የም ነይሩ አክልት ወጥሪ ዝራይ እዚ ናይ ከተም ቅሳስ ብኩሉ ነይሩ ኸይዱ ናብ መርሓቲ ቅንጸላ እዩ አቲ ትራይ ዘይፈልጥ ዝዓድዚ ማዕት ሽግራት ነይሮም ናይ መጀመሪያታት እንደ ሽበርት ወን ተንቀሳቀሶም ለማው ዝዓዲ በዚ ደረጃ ዘመራርሓ ናብ ቅንጸላ ግን ይወጽን ስለዚህ ናይ ለዘበን ክፍእ ዝበለ ነይሩ ብሃገሩን ክቕመጥ ዘለዎ ይከን ከም ትግራይ ይርሃብ
ተደማሚሩ ዝረአዩ ትግራይ እውን ስለ ዝኾነ ይተወንሲል ካብ ዝነበሩ ተስፋዊ ሃብቲ ምንቅስቃሳት ኢሎም ዘልዓልዎ ድማ ሰላማዊ ርክብ ኢትዮጵያን ኤርትራን እዩ እዚ ድማ ን20 ዓመታት ተፈላለዮም ዝነበሩ ህዝብታት ንክራኸቡ ገይሩ ኢሎም እዚ ርክብ ክጠናኸር ድማ ተዓፅዮም ዘለው ክልቲኦም ሃገራት ዘራኽቡ መስመራት ንክኽፈቱን እቲ ርክብ ንምቕፃል ህዝቢ ድሌት ኣለዎ ብምባል ገሊፆም ዓመት ሙሉእ ክንብሎ ንኽእል ኢና ህዝብና ህዝቢ ርክብ ዝበሃል ተጠናኺሩ ይቐፅል እቲ ናይ መጀመርያ ግዜ ክንብሎ ንኽእል ክፍቲ እዩ ነይሩ መንገዱም ክፍቲ ስለ ዝነበረ ብክልቲኡ ገፅ ነፃ ኮይና ተንቀሳቐሰ ቀልጢፉ ህዝብን ህዝቢ ክራኸብ እቲ ዝነበረ ክፍተት ተረሓይካ ነናይ ባዕልካ ኣረኣያ ዝነበረ ክስተኻኸል ብፍላይ እቲ ኣሉታ ብዙሕ ኣሉታታት ስለ ዝነበረ ዝበዝሕ ሕማቕ ስለ ዝነበረ እቲ ናይ ፅልኢ ዝነበረ መንፈስ ክቕየር እቲ ናይ ምርሓቕ ናይ ምጥርጣራትን ካብኡ ሓሊፉ ዝነበረ እውን ክቕየር እቲ ናይ ምትእሳር ክፍተት ክምላእ ክጋጠም ስለዚ ክልቲኡ ክዳለለ ሃገራዊ ጉዳይ እኳ እንተኾነ ከም ትግራይን ኤርትራን ናይ ቀረባ ጉራብቲ ዕርዮም ክተኣሳስሩ ክዳላለ ትግራይ እውን ኤርትራ ክደልዮ ኤርትራ እውን ንትግራይ ሓቢርና ኢና ሰላምና እውን ክንጠናኽራ ኣብ ልምዓት ኣብ ተፈላለዩ ነተሓጋገዝ ዘለና ዘል ድሌታት ብዝለዓለ ዝተረኣየሉ ዓብዪ ምዕባለ ኢና ክንብሎ እዚ ኣብ 2012 ሰላም ናይ ምሕላው ከይዲ ቀንዲ ስራሕና እዩ ዝበሉ ምክትል ርእሰ ምምሕዳር ዶክተር ደብረጽዮን ገብረ ሚካኤል ሃገራዊ መረፃ ኣብ እዋኑ ክካየድ ኣለዎ ኢሎም እንድሕር ዘይተኻይዱ ግና መንግስቲ ኣልቦነት ጥራሕ ዘይኮነስ ሃገር እውን ዝብተነሉ ዕድል ዝፈጥር ኢሎም እዮም መረፃስ ግድን ክካየድ ተዘይኽኢሉ ተዓዲኣ ኣብ ሓደጋ ተወድቕ መንግስቲ ኣይህሉን መንግስቲ ዘይብሉ ዓዲ እንታይ ደኣ ክኾን መጨረሻ ፋሕፋሕ ክእል እዩ ስለዚ ድሕነትካ ናይ ምሕላው ጥራሕ ይኮን ከም ሃገር ሓቢርካ ናይ ምኻድን ዘይምኻድን እውን ሕቶ እኒአና ማለት እዩ ዓብዪ ሕቶ ከም ዓዲ ክንቅፅል ንኽእል ክንበታተን ንኽእል ዕድል ኣለውን እኒአ ሕዚ እታ መረፃስ ወይ ኣይኮነትን ናይ ጠቅላይ ሚኒስትር ምምራፅ ወይ እቶም ተወከልቲ ናይ ቤት ትምህርትታት ኣይኮን መንግስቲ ይቐፅል ይቐፅልን ጥራሕ እንታይ ይሆን ሃገር ይቐፅል ይቐፅል እውን ስለዚ መቋፀሪ ዝኾነ ነገር እኒሄ ማለት እዩ ኣብ ትግራይ ብዛዕባ ዝተሰርሑ ስራሕቲ ልምዓት ኣብ 2011 ማሕበራዊ ምምሕዳር ወረዳታትን ጣብያታትን ንምቕያር መጽናዕቲ መሰረት ብዝገበረ ስራሕቲ ተፈጺሙ ኢሎም ሕቶ መንበረ ኣባይቲ መናእሰይ ንምምላስ ድማ ኣብ 2011 ንላዕሊ 60,000 መናእሰይ መንበረ ኣባይቲ ንክሃንፁ መሬት ተዋሂቦም እዮም ክብሉ ገሊፆም ኣብ 2012 ዘለዉ ፈተናታትን ዕድላትን ክቐፅሉ እዮም ዝበሉ ዶክተር ደብረጽዮን እቶም ዕድላት ምስፋሕ ክንጥቀመሉ ይግባእ ድማ ኢሎም ኣብ ኸይዲ ምኽባር ሕጊ ጠሚቱ ቅድሚ ሕዚ ንቪኦኤ መብርሂ ሂቦም ዝነበሩ ሓላፊ ኮሙኒኬሽን ዓቃቢ ሕጊ ፌደራል ኣይተ ዝናቡ ትኑ ዓቃቢ ሕጊ ፌደራል ምስ ፖሊስ ብምዃን ላዕልና ሕጊ ንምኽባር መረዳእታ ብምሓዝ እናሰርሐ እዩ ብሄር ፈልዩ ዝንቀሳቐሰሉ ምኽንያት ድማ የለን ኢሎም ነይሮም እዮም ማንም ሰው ከሕጊ ያለመጠየቅ ዝኾነ ሰብ ብሕጊ ካብ ምሕታተ የምልጥን ብብሄሩ ተመሻጢሩ ገበን ዝሰርሐ ገበነኛ የለን ብብሄር እውን ዝተኣሰረ ይኹን ዝተፈለየ ኣካል የለን ትካልና እውን ዘለዎ ሓበሬታ ካብ ሓደ ብሄር ዝበሃል የለን እቶም ክስታት ዝተመስረቱ እውን ብውልቀ እዮም ጉዳዮም እውን ብውልቀ ዝረአ ዘሎ እዮም ዝበሉ መረዳእታ ከይሓዝና ክሰይን ምስርትን ዝበሉ እቶም ሓላፊ ኮሙኒኬሽን ብቐፃሊ ድማ ሕጊ ናይ ምኽባር ስራሕቲ ተጠናኺሩ ክቕፅል እዩ ኢሎም ነይሮም ንሬድዮ ድምፂ ኣሜሪካ ሙልጌታ ጽባኸ መቐለም ቀኒልና ሙልጌታና ብክልል ኣምሓራ ክንሓልፍ ፕሬዚደንት ክልል ኣምሓራ አቶ ተመስገን ጥሩነህ ብምኽንያት ሓድሽ ዓመት ኣብ ዝሃቦ ጋዜጣዊ መግለፂ ኣብ መንጎ ገዛእቲ ፓርቲታት ክልልታት ኣምሓራን ትግራይን ዘሎ ዘይምርድዳእ ብሰላማውን ብልዝብን ንምፍታሕ ዝነበረን ዘሎን መርገፂና ዝቕይር ኣይኮነን ኢሉ ኣስቴር ምስጋናዊ ዝለኣኸቶ ፀብጻብ ምንያ ኣፈወርቂ ከተቕርበያ ርእሰ ምምሕዳር ክልል ኣምሓራ አቶ ተመስገን ጥሩነህ ነቶም ኣብ ዝሓለፈ ሰነ ዝተቐትሉ ርእሰ ምምሕዳር ነበር ዶክተር ኣምባቸው መኮነን ተኪዮም ስልጣን ካብ ዝሕዙ ፈለማዮም ኣብ ዝኾነ ኣብዚ ጋዜጣዊ መግለፂኦም ኣብዚ ዝሓለፈ ዓመት ዝተፈጸሙ ተግባራት ንድሕሪት ምልስ ኢሎም ድሕሪ ምርኣይ ንሓድሽ ዓመት ዝተታሕዙ ጥናት እውን ገሊፆም ኣለዉ ብመሰረት እዚ ኣብዚ ዝሓልፍ ዘሎ ዓመት ኣብቲ ክልል ምዝተረኣየ ምዝራግ ሰላም ብዝተተሓሓዘ ዝዛሕተሉ መሓውራት ንምጥንኻር ሓደስቲ ማዕድታት ስራሕን ምዝርጋሕ ኢንቨስትመንት ምንቕቓሕ ቱሪዝምን ቀንዲ ኣጀንዳኦም ምዃኑን ሓቢሮም ብፍላይ መሰረት እዚ ኩሉ ዝኾነ ሰላም ንምጥንኻር ፍሉይ ትኹረት ዝወሃቦ ስራሕ እዩ ኢሎም ኣለዉ አንደኛውና የመጀመሪያው የሰላም ጉዳይ ነው እንደምታውቁት የክልላችን ቀዳማይን ናይ መጀመሪያን ጉዳይ ሰላም እዩ ከም እትፈልጥዎ ናይ ኩልና ሰላም ናይ ሃገርና ሰላም ዘሻቅል ኮይኑ ጸኒሑ ኣሎ 2011 ዓመተ ምህረት ናይ ክልልና ፕሬዚደንት ሓዊሱ ምክትሎም ዝሰኣናሉ ዓመት እውን ነይሩ ስለዚ እቲ ሕብረተሰብ ሰላሙ ባዕሉ ሓልዩ ኣብ ጎኒ ሓይሊ ጸጥታ ተሰሊፉ ናብ ልምዓትን ህንጸት ስርዓተ ዲሞክራስን ንድኽነት ምቅላስን ከም ዘዝንብል ተስፋ ኣለኒ ስለዚ ጉዳይ ሰላም ኣዝዩ ዘተሓሳስብ እዩ ብዝብል
መንግስቲ እዚ ክልል ብፍላይ ኣብዚ ጉዳይ እዚ ክሰርሕ እዩ ኣብ መንጎ ኣመራርሓ ኣዴፓ ናይ ዕላማን ተግባርን ሓድነት ከምዘየለ ብሓደ ወገናት ዝወሃቡ ሓበሬታታት ኣመልኪቶም እውን ንኣዴፓ ከም ፓርቲ ካብ ምርኣይ ብውልቀ ሰባት ከፋፊሎም ዝርዩ ሓይልታት ቅድሚ ሎም እውን ኣብ ልዕሊ ህዝቢ ምሓራ ክፍጠር ዝፀንሐ ፀገም ክቅፅል ዝደልዩ ኣኽረርትን ፅንፈኛ ብሄርተኛታትን ኢሎም የሚጽፉ ሰዎች ይሄ ነገር ጠፍቷቸው አይመስለኝም ነገር ግን አንዳንድ ጊዜ አጀንዳ ነዚህ ዝጽሑፉ ሰባት እዚ ነገር ጠፊእዎም አይመስለንን ግን ሓደ ጊዜ አጀንዳን ብምድላይ ነቲ ኣመራርሓ ብምክፍፋል ናብ ስልጣን ንምሕኳር ወይ ከዓ ፍሉይ ኣኽራሪ ንብሎም ዓይነት ጽንፈኛታት ዝስዕቡ ውድባት ነዚ ዓሊሞም ይሰርሑ እዮም ሓደ ነዚ ዝሰርሕ ኣካል ማሕበራዊ መራኸቢ መስሪቶም ኣዝዩ ብዝተጠናኸረ ኩነት እዮም ይዋጉኡና ዘለዉ ኣቶ ተመስገን ጥሩነህ ኣስዒቦም እከለባ ከምዚ እከለባ ዝብሉ ፀቢብ ኣተሓሳስባ ኣለው እዮም ድሕሪ ምባል እዘን ህዝቢ ክልል ኣምሓራ ይረብሕን ኢትዮጵያውያን እውን ዝረብሕ ኣይኮነን ህዝቢ ኣምሓራ ምስ ካልኦት ኣሕዋት ህዝብታት ብምዃን ኢትዮጵያውነት ብዙሕ ዋጋ ዝኸፈለ ህዝቢ እዩ ሕጂ ኣብ ዘሎ ዝተጠናኸረ ኣመራርሓ ከምዚ ጉዳያት የለን ድሕሪ ምባል ተደጋጊፍና ኢና ንሰርሕ ስቂሉ ተጠምዚዙ ዝሰርሕ ውድብን ኣመራርሓን ጌርካ ምውሳድ ግቡእ ኣይኮነን ኢሎም ኣቶ ተመስገን ተሓሒዞም ድሕሪ ለውጢ ኣዴፓ ንርእሱ ኣጠናኺሩ ዝቆመን ብዝኾነ ይኹን ጽዑንተ ዘይግበረሉን ባዕሉ ዝውስን ፓርቲ ኢሎም ኣለዉ ኣብዚ ዝሓልፍ ዘሎ ዓመት ኣብ መንጎ ሕወሓትን ኣዴፓን ዝነበረ ዘይምርዳ ኣብዚ ሓድሽ ዓመት ብኸመይ ክዕጽ እዩ ንዝብል ካብ ጋዜጠኛ ዘቕረበሎም ሕቶ እንግዲህ እርቅ ሲባል በአንድ ወገን ብቻ የሚደረግ ስላልሆነ በእኛ በኩል ሁሌም ዝግጁ ነን ባር እርቅ ክበሃል ከሎ ብሓደ ወገን ጥራይ ዝግበር ስለ ዘይኮነ ብኣና ወገን ኩሉ ግዜ ድልዋት ኢና ብኣዴፓ ወገን ዘልዓልናዮም ሕቶታት ኣለዉ እዞም ሕቶታት ክምለሱ ኣለዎም ዝብል መርገጽ ኣለና ከም ውድብ እዚ ናትና ጥራይ ዘይኮነስ ናይ ህዝብና ሕቶ እዩ ስለዚ ሕቶ ህዝብና ንምምላስ ብሰላማዊ መልክዑ ምልዛብን ምዝርራብን ብዴሞክራሲያዊ መልክዑ ከም ኣሓት ውድባት ተራዳዲና ክንፈትሖ ንደሊና ንሳቶም እውን ድልዋት ክሳብ ዝኾኑ ሰላማዊ ዝኾነ ናይ ህዝብታት ሓድነትን ምቅርራብን ሕጂ እውን ቀፂሉ እዩ ዘሎ እቶም ውድባት ንሓድሕዶም ዋላ እንተተኻሰሱ እኳ ዝበሉ ኣቶ ተመስገን ኣዴፓ ሕቶ ህዝቢ ምሓራ ብሰላማዊ መንገዲ ፀገማትና ኣብ ማእዲ ልዝብ ምፍታሕ ድልየቱ ንዝመፅእ ዓመት እውን እዚ መርገፂና ኢሎም ክትብል ኣስቴር ምስጋናው ካብ ባህር ዳር ሓቢራ ኣላ የቀኒልና ምንያ ከምኡውን ኣስቴር ምስጋና ኣብ ዘረባና ኢትዮጵያን ኤርትራን ድሕሪ ን20 ዓመታት ዘለቐ ኩነት ኣይሰላማይ ኩናት ተዓፅዩ ንዝነበረ ፅርግያ ዛላንበሳ ሰርሓ ዝኸፈትኦ ልክዕ ከምዛ ሎሚ ዓሚ መስከረም 2018 እዩ ነይሩ ቀዳማይ ሚኒስተር አብይ አሕመድን ፕሬዚደንት ኢሳያስ አፈወርቅን ነቲ ሓበራዊ ፅርግያ ዛላንበሳ ሰርሓ بحبار زخفتلو وان يذكر انتقونا دحريو كاب دحري حيدة تواريح جميرو حقاوي ناي إميغريشن أسرارها كساب زقوم بالزبل تعاسيو يركب كمون كالوت نخلتين حقرات زرخبو ما تحلل في مسمرات أصعب عبيلة حانتي نيشتو مرمت اللاتني زحالفة أبز نبرين قداي حتو أزيان نبز ملكت حيلا ميكائيل حيلا سلاسة لينغو أبشحن شومنتا ميتين سماناتات نمبال أبشحن 900 سماناتات مبالو ناي أزراربا جيجا مخانو شعو بونو بو كن الرمولو نجيرنا نيريو بزهنة جلس سماعتي سلزخاكم لو مع أنت دما مسجن تام الرمتا أهلفنا لنا بصرفة كبرى سماعتي لومي مسكرم أسرت حدايو شبراو متقعتي نيويورك بنتاغونن بنسلفانيان كومو صباح حدش عامتن قدس يوحنسي لو مدما دروي قب قلنا نفلطو ناي هويا مشاتيو بروخ بعال يقبر لكم نخلقاتكم بزخن فانوكم صباح الرخبرنا رحوس حدش عامت رحوس قدس يوحنس Have you seen him? Have you seen him? Brown hair, blue eyes, 5'10". Have you seen her? Here's a picture. She's my wife, she's my best friend. Have you seen her? Have you seen him? He's got a mole on his left hand. If you see
This program has come to you from the Voice of America, Washington.